ሃሌሉያ። ክብሪ ንእግዚኣብሔር ይኹን። ሎም መዓልቲ ናይ ጸሎት መዓልቲ እዩ። እቲ ተኸታታሊ መደብና ንግዚኡ ኣጸጋዕ ኣቢልና እዛ ሰሙን እዚኣ ንእግዚኣብሔር ብጸሎት ገጹ ክንደሊ ዝቐደስናያ ዝፈለናያ ሰሙን እያ። ምእንቲ ሃገርናን ምእንቲ ህዝብናን ኮታ ብዛዕባ ኩሉ ዝኸውን ዘሎ ኣብ ከባቢና እንሪኦ እግዚኣብሔር ምሕረት ክገብረልና ክንጽሊ ኢና ማለት እዩ። እግዚኣብሔር ይመስገን። ብጾምን ብጸሎትን ኢና ኣብ ቅድሚ ኣምላኽ ንቐርብ ዘለና። ሎሚ ሳልሳይ መዓልትና እዩ። ብመስመር እውን ብቴሌፎን ጸሎት ኣሎ ሎም ምሸት። በዚ ድማ ኩላትና እቶም እንከታተል ሓቢርና ብሓንሳእ ኣብ ቅድሚ እግዚኣብሔር ብጸሎት ክንቀርብ ኢና። እግዚኣብሔር እንተዘይሪኡና፣ እግዚኣብሔር ብምሕረቱ እንተዘይዘኪሩና፣ ንሕና ተስፋ ዘይብልና፣ ንርእስና ባዕልና ከነድሕና፣ ነገራት ባዕልና ኩነታት ክንቅይሮ ከም ዘይንኽእል፣ ዓቕምና ሒደት ከም ዝኾነ ፈሊጥና ተረዲእና ኣለና። ሰብ ብሓይሉ ኣይበርትዕን እዩ። ሰብ ድኹም እዩ። ልዕሊ ዓቕምና ዝኾነ፣ ልዕሊ ሓይልና ዝኾነ፣ ፈጺምና ብዓቕምና ክንወጾ ኢና ክንብሎ ዘይንኽእል ዓቢ ነገራት እዩ ዘጋጥመና ዘሎ። ህዝብና ዘጋጠሞ፣ ህዝብና ዝሓለፎ ነገራት ኩሉ ብሕጂ እውን ዝሓልፎ ዘሎ ቀሊል ነገር ኣይኮነን። ብዘላ ዓለም እውን ተርኢናያ፣ ዓለም ኣዝያ ተፍርሃካ፣ ኣዝያ ክትነብረላ ተሰክፈካ ኮይና ኢና ንረኽባ ዘለና። እግዚኣብሔር ምሕረቱ ገይሩ ኩነታት ተዘይለዊጥልና፣ እግዚኣብሔር ብምሕረቱ እንተዘይዘኪሩና፣ ኩነታት ዓለም እንተዘይለዊጥዎ፣ እዚ ኩነታት ንሪኦ ኣለና። እግዚኣብሔር ክዝክረና፣ እግዚኣብሔር ክበጽሓና፣ ንዕኡ ኣሚንና፣ ንዕኡ ተወኪልና ኣብ ቅድሚኡ ክንቀርብ ኢና። እዚ ተሪፉ ዘሎ ግዜ ብቓል ኣምላኽን ብጸሎትን እናጸለና ኣብ ቅድሚ እግዚኣብሔር ከነሕልፎ ኢና። ካብ ቃል እግዚኣብሔር ኣምላኽ ገለ ክፍሊ ከንብብ እየ እሞ፣ ኣብ መጽሓፍ ቅዱስ ከምዚ ሕጂ ንሕና ዘለናዮ ኩነታት ዝመስል ዘጋጠሞም ህዝቢ ከም ዝነበሩ እሞ፣ እግዚኣብሔር ረድኤቱ ከመይ ገይሩ ከም ዝረድኦም፣ እቶም ህዝቢ ኣምላኽ ከኣ እንታይ ከም ዝገበሩን ከመይ ኢሎም ኣብ ቅድሚ ኣምላኽ ከም ዝቐረቡን ኣብ ቃል ኣምላኽ ተጻሒፉልና ኣሎ። መጽሓፍ ነህምያ ቀዳማይ ምዕራፍ ኢና ክነንብቦ፣ ካብኡ ኸኣ ገለ ገለ ነጥብታት እናወሰድና ክንጽሊ ኢና። መጽሓፍ ነህምያ ቀዳማይ ምዕራፍ ካብ 1 ስጋዕ 11 ከምዚ ይብል፣ ዘረባ ነህምያ ወዲ ሓካልያ። ኮነ ድማ ካብ መበል 20 ዓመት ኣብ ወርሒ ከስለው ኣነ ኣብ ግንቢ ሱሳን ነበርኩ። ሓናኒ ሓደ ካብ ኣሕዋተይን ገለ ሰብ ካብ ይሁዳን መጹ። ኣነ ድማ ብዛዕባ እቶም ዘምለጡን ካብ ምርኮ ዝተረፉ ኣይሁድን ብዛዕባ የሩሳሌም ሓተትክዎም። ንሳቶም ድማ እቶም ዝደሓኑን እቶም ካብ ምርኮ ዝተረፉን ኣብታ ሃገር ብብዙሕ መከራን ጸርፍን እዮም ዝነብሩ ዘለዉ። መካባብያ የሩሳሌም ከኣ ፈሪሱ፣ ደጌታታ ብሓዊ ነዲዱ በሉኒ። ኮነ ድማ እዚ ዘረባ እዚ ምስ ሰማዕኩ፣ ሓያሎ መዓልቲ ሓዚነ እናበኼኹ ተቐመጥኩ። ኣብ ቅድሚ ኣምላኽ ሰማይ ድማ እጸውምን እጽልን ነበርኩ። በልኩ ኸኣ፣ ዎ እግዚኣብሔር ኣምላኽ ሰማይ፣ ዓብይን መፍርህን ኣምላኽ፣ ነቶም ዝፈትዉኻን ትእዛዝካ ድማ ንዝሕልዉን ኪዳንካን ምሕረትካን እትሕሉ፣ እቲ ንኣኻ ዝበደልናዮ ሓጢኣት ደቂ እስራኤል ዝእመኖ ዘለኹ፣ ኣነን ቤት ኣቦይንሲ በዲልና ኢና እሞ፣ እዚ ኣነ ባርያኻ ሕጂ ብዛዕባ ባሮትካ ደቂ እስራኤል ለይትን መዓልትን ኣብ ቅድሜኻ ዝጽልዮ ዘለኹ ጸሎት ክትሰምዕ፣ በጃኻ ኣእዛንካ ጽን ይበላ፣ ኣዒንትኻ እውን ይከፈታ። ንሕና ኣዚና ንኣኻ ዓጊብና፣ እቲ ንባርያኻ ሙሴ ዝኣዘዝካዮ ትእዛዛትን ሕጋጋትን ፍርድታትን ድማ ኣይሓሎናን። በጃኻ እቲ ንባርያኻ ሙሴ ከምዚ ኢልካ ዝኣዘዝካዮ ዘክር። እንተበደልኩም፣ ኣነ ኸኣ ናብ ኣህዛብ ፋሕ ከብለኩም እየ። ናባይ እንተተመለስኩም፣ ትእዛዛተይ ከኣ እንተሓለኹምን እንተገበርኩሞን ግና፣ እቶም እተዘርውኹም ኣብ ወሰን ሰማይ እኳ እንተዝህልዉ፣ ካብኡ ክእክቦም እየ። ናብታ ስመይ ኣብኣ ክሓድር ዝሓሬኽዋ ቦታ ድማ ከምጽኦም እየ። ንሳቶም ብዓብዪ ሓይልኻን ብጽንዕቲ ኢድካን እተበጀኻዮም ባሮትካን ህዝብኻን እዮም። ዎ ጎይታ፣ በጃኻ ጸሎት ባርያኻን ጸሎቶም ስምካ ብምፍራህ ዝፍስሁ ባሮትካን ስማዕ። በጃኻ ሎሚ ንባርያኻ ኣቕንዓሉ። ኣብ ቅድሚ እዚ ሰብኣይ እዚ ኸኣ ንባርያኻ ምሕረት ሃቦ ይብል። ኣነ ሽዑ ኣሰላፊ ሜስ ነበርኩ ይብል ነህምያ። ነህምያ ወዲ ሓካልያ፣ እቲ ሽሙ ነህምያ ዝብል ናይ እብራውያን ሽም እዩ፣ ናይ ሂብሩ ሽም እዩ። ከም ናይ ኣስቴር፣ ከም ናይ ማርዶካይ ኣይኮነን፣ ናይ ባቢሎን ሽም ኣይኮነን። ነህምያ፣ እቲ ሽሙ፣ እቲ እብራዊ ሽሙ ዓቂቡ፣ ኣቦኡ እውን እብራዊ እዩ። እቲ ቃል ባዕሉ ነህምያ ዝብል መጸናንዒ ኣምላኽ ወይ ኣምላኽ እዩ ዘጸናንዕ ዝብል ትርጉም እዩ ዘለዎ ነህምያ ማለት። እዚ ነህምያ ኣብ ባቢሎን ኮይኑ ብንጉስ ኣርታሕሽስታ ዝበሃል ንጉስ ነጊሱ ኣብ ዝነበረሉ፣ ካብ ዝነግስ ኣብ መበል 20 ዓመቱ እዩ ዝኸውን ዘሎ። ቤተሰቡ ኣዝማዱ ዝኾኑ መጺኦም ካብ ይሁዳ ናብ ባቢሎን መጺኦም ክርእይዎ ምስ መጹ ንነህምያ፣ ነህምያ ድማ ከመይ ኣለዉ? ህዝበይ ከመይ ኣሎ? ሃገረይ ከመይ ኣላ? ዓደይ ከመይ ኣላ? ኢሉ ምስ ሓተቶም፣ እቲ ዝነገርዎ ዜና ዘሐጉስ ዜና ኣይነበረን። ዘሕዝን ዜና እዮም ነጊሮሞ። እቲ ህዝቢ ኣብ ባርነት ከም ዘሎ፣ ኣብ ጥሜት ከም ዘሎ፣ ኣብ ውርደት ከም ዘሎ፣ እታ ከተማ ብሓዊ ከም ዝነደደት፣ ከም ዝዓነወት፣ መካበብያ የሩሳሌም ከም ዝፈረሰ ደስ ዘየብል ዜና እዩ ሰሚዑ። ሎሚ ክንሪኦ ከለና ዜና እንሰምዖ ዘለና በብዓይነቱ ኣብ ኩሉ ዓለም ዝኸውን ዘሎ ክንሰምዕ ከለና እንሰምዖ ዘለና ዜና ጥዑም ዜና ኣይኮነን። ብስራት ኣይኮንናን እንሰምዕ ዘለና። ንግሆ ወጊሑ እንሰምዖ፣ ሎሚ እንሰምዖ ክፉእ፣ ሎሚ እንሰምዖ ውርደት፣ ውድቀት፣ ሞት፣ ፍርሃት፣ ጭንቀት ኢና ንሰምዕ። ንጽብሒቱ ወጊሑ ድማ እንሰምዖ ንሱ እዩ። ብዛዕባ ሃገርናን ምድርናን እንሰምዖ ጭንቀትን ጸበባን ጥሜትን ሕማምን ውርደትን ስደትን ኢና ንሰምዕ። ኣብ ብዘላ ዓለም ኮታ ሕጂ ኸኣ እሞ እቲ ክፉእ ነገር በዚሑ፣ ሰብ ንሰብ ዝጭክነሉ፣ ፍቕሪ ዝጠፍኣትሉ፣ ሰብ ነንሓድሕዱ ዝከሓሓደሉ፣ ክሕደት ዝበዝሓሉ፣ ጥልመት ዝበዝሓሉ፣ ሕማም ዝበዝሓሉ ፌራ ዘለዎ ግዜ፣ ኣዝዩ ክፉእ ግዜ፣ ኣዝዩ ክፉእ ዘመን ኢና በጺሕና ዘለና። ብፍላይ ብዛዕባ ምድርና ክንሓስብ ከለና፣ ካብታ ካብኣ ዝወጻእና ምድርና፣ እቲ ህዝብና ዝሓለፎ መከራ ንነዊሕ ዓመታት ዘየቋርጽ፣ ካብ ወለዶ ናብ ወለዶ፣ ካብ ወለዶ ናብ ወለዶ፣ ኣቦታትናን ኣቦሓጎታትናን ብመከራ ሓሊፎም፣ ንሕና ኸኣ ብመከራ ሓሊፍና፣ ደቅና መንእሰያት ከኣ ብመከራ ሓልፉ ኣለዉ። ዝሓልፍዎ ዘለዉ መከራ ዘይተኣደነ እዩ። ኣብ እስሪ ቤት ህይወቶም ትበሊ ዘላ ኣሕዋትና ብዙሓት እዮም። ንዓመታት ዝተኣስሩ፣ ፍትሒ ዘይረኸቡ፣ ኣብ ወንጀል ዘይተረኽቡ፣ ኣብ ክፉእ ግብሪ ዘይተረኽቡ፣ ኣብ ሕማቕ ግብሪ ዘይተረኽቡ፣ ብዘይ ፍትሒ ተኾኒኖም ኣብ እስሪ ቤት ዝነብሩ ብዙሓት እዮም፣ ቁጽሪ የብሎምን። ጥሜት ኣሎ፣ ከይበልዐ ዝሓድር ኣሎ፣ ዕርቃን ኣሎ፣ ፍርሃት ኣሎ፣ ስደት ኣሎ። ኣብ ስደት ከዓ ኣይዓረፈን። ኣብ ስደት ከዓ ሞት፣ ደድሕሪኡ ዝስዕብ ሞት፣ ጭንቀት፣ ሕማም፣ ዝተፈላለየ ዓይነት ክንጽብጽቦ ዘይንኽእል ኢና ንሰምዕ ዘለና። ነህምያ ኣብ ባቢሎን ኮይኑ ዝሰምዖን ብዛዕባ ሃገሩ ዘጨንቕ ነገር እዩ። እቲ ዝወሰዶ ስጉምቲ ግን ዘደንቕ እዩ። ንሕና ድማ ሎሚ ከም ኣመንቲ፣ ከም ነህምያ፣ ነህምያ ዝወሰዶ ስጉምቲ ክንወስድ ይግባኣና። ኣነ እዚ ወረ እዚ ምስ ሰማዕኩ፣ ብዛዕባ የሩሳሌም መከባቢኣ ከም ዝፈረሰ፣ ደጌታታ ብሓዊ ከም ዝነደደ፣ እቲ ህዝቢ ኸዓ ኣብ ብዙሕ መከራን ጸርፍን ውርደትን ከም ዘሎ ምስ ሰማዕኩ፣ እዚ ምስ ሰማዕኩ እጸውምን እጽልን፣ ሓያሎ መዓልቲ ሓዚነ እናበኸኹ ተቐመጥኩ። ንነዊሕ ክሳዕ 6 ወርሒ ዝኣክል ነህምያ እናሓዘነ እናበኸየ ብዛዕባ ህዝቡ ብጾምን ብጸሎትን ኣብ ቅድሚ ኣምላኽ ከም ዝቐረበ ኢና እንርኢ። ንዓና ኣብነት ክኾነና እዩ እዚ ተጻሒፉልና ዘሎ። እንሰምዖ ዘለና ምስ ሰማዕና ብዛዕባኡ ክንዛረብ፣ ከም ዝኾነ እናበልና ክነውሪ፣ እንታይ ተረኽበ እናበልና ክንዛረብ ዘይኮነስ፣ ከምዚ ነህምያ ዝገበሮ፣ ኣብ ቅድሚ እግዚኣብሔር ምስ ሰማዕና፣ ጽዎ እግዚኣብሔር እዚ ንሰምዖ ዘለና፣ እዚ ብዒንትና ንሪኦ ዘለና መከራን ጭንቀትን ሓዘንን ውርደትን ሞትን ሕማምን ማእሰርትን ግፍዕን ንሰምዖ ዘለና እግዚኣብሔር ኢልና ኣብ ቅድሚ እግዚኣብሔር ብሓዘን፣ ኣብ ቅድሚ እግዚኣብሔር ብንስሓ፣ ኣብ ቅድሚ እግዚኣብሔር ብምህለላን ብጸሎትን ክንቀርብ እዩ ዝግባኣና። እግዚኣብሔር ኣብ ሰማይ ሓንቲ ቃል እንተዘይኢሉ፣ እግዚኣብሔር ንነገር እንተዘይፈቲሕዎ፣ ወለዶ ይመጽእ፣ ወለዶ ይትካእ። ሽግርና ኸዓ ካብ ወለዶ ናብ ወለዶ እናሓለፈ እዩ ዝኸይድ ዘሎ። ሎሚ ግን እግዚኣብሔር ክዝክረና፣ ከምዚ ነህምያ ዝጸለዮ ጸሎት ኣብ ቅድሚ እግዚኣብሔር ቀሪቡ ብሓጢኣት እናተናዘዘ፣ ሓጢኣቱን ሓጢኣት ወለዱን ሓጢኣት ህዝቡን ኣብ ቅድሚ እግዚኣብሔር እናተናዘዘ፣ ምሕረት ካብ ኣምላኽ እናለመነ ክልምን ከሎ ኸዓ ንኣምላኽ ብኺዳኑ፣ ኣንታ ኣምላኽ ንዝምለሱ ንኣኻ ንዝደልዩኻስ ክትሰምዖም ቃል ኣቲኻ እንዲኻ። እቲ ዝኣተኻዮ ቃል፣ ነቦታትና ዝተዛረብካዮ ቃል ኣይትረስዕ። ብኺዳን በቲ ዝበሎ ቃል እግዚኣብሔር ሒዙ ኣብ ቅድሚ እግዚኣብሔር ክጽሊ ከሎ፣ ን6 ወርሒ ዝኣክል ብጾምን ብጸሎትን ኣብ ቅድሚ እግዚኣብሔር ከም ዝበኸየ፣ ከም ዝሓዘነ፣ እቲ ዝጸለዮ ጸሎት በዲልና ኢና፣ ንሕና በዲልና ኢና፣ በደልቲ ኢና። ከምቲ ንስኻ ዝደለኻና ኣይኮንናን፣ ንፍቓድካ ኣይተኣዘዝናን፣ ኣይተፋቐርናን፣ ተጻላእቲ ኮይንና፣ ኣብ ክንዲ ጽድቂ ሓጢኣት ፈቲና፣ ኣብ ክንዲ ንኣኻ ምምእዛዝ ንኣኻ ክንእዘዘካ ኣይፈተናን፣ ደድሕሪ ካልኦት ኣማልኽቲ ኸድና፣ ደድሕሪ በብመገድና ኸድና፣ በበቲ ዝመስለና ኸድና። ኣምላኽ ከም ዘለኻ እኳ ኣይቆጸርናካን፣ ቆጸርናዮን ኣምላኽ ከም ዘሎ። ፍርሃት ኣምላኽ ካባና ጠፊኡ፣ ብትዕቢት ተወጢርና፣ ትዕቢት ወሪሱና፣ ኩሉ ብትሕቲ ቁጽጽርና ከም ዝኾነ ጌርና ቆጺርናዮ። ድላይና ክንገብር ከም እንኽእል ኣምላኽ ከም ዘየድልየና ኮይንና ተመላሊስና ኢና። ብሓይልናን ብቕልጽምናን ኢልና ኢና፣ ብፍልጠትና ኢልና ኢና። እግዚኣብሔር ግን ሓንቲ ክንገብር ከም ዘይንኽእል ብቕልጽምናን ብሓይልናን ጸጸኒሑ የርእየና ኣሎ። ኩነታት ክመጽእ ከሎ ሰብ ድኹም ምዃኑ፣ ምንም ክገብር ከም ዘይክእል፣ ኣምላኽ ከም ዘድልዮ ኢና ንርኢ ዘለና። ምሕረቱ ይተወድአን እግዚኣብሔር። ሕጂ እውን ምሕረቱ ሙሉእ እዩ እግዚኣብሔር። ምሕረቱ ካብ ዘለኣለም ንዘለኣለም እዩ። እግዚኣብሔር ምሕረቱ ኣይልወጥን። ንዝምለሱ ክምሕር እግዚኣብሔር ፍታዊ እዩ። ገጹ ንዝደልዩ እግዚኣብሔር ይርከበሎም እዩ። እግዚኣብሔር ነቶም ዝደልይዎ፣ ንስሙ ንዝፈርሁ ኩሎም ይርከበሎም እዩ። እግዚኣብሔር ቀረባ እዩ። ቃል ኣምላኽ ክነግረና ከሎ እግዚኣብሔር ቀረባ እዩ። ድሌትኩም ዘበለ ብጸሎትን ልማኖን ምስናይ ምስጋና ኣብ ኣምላኽ ይፈለጥ እምበር ብገለ እኳ ኣይትጨነቑ። እግዚኣብሔር ቀረባ እዩ። ንዝደልይዎ ይርከበሎም እዩ። እግዚኣብሔር መሓሪ እዩ። እግዚኣብሔር ዝምለስ ኣምላኽ እዩ፣ ዝጠዓስ ኣምላኽ እዩ። ንሱ ንኹራ ደንጓይ በዓል ዓቢ ዛሊ፣ ንህከይ ተጠዓሲ ኣምላኽ እዩ። ምሕረት ዝገብር ኣምላኽ እዩ። ምሕረት ንምድርና ክገብር፣ ምሕረት ንህዝብና ክገብር፣ ምሕረት ንዓለም ክገብር፣ ምሕረት ንውፅዓት ክገብር። እግዚኣብሔር ብምሕረት ክመፀና፣ ብፍርዲ ዘይኮነ። እግዚኣብሔር ገጹ ክመልሰልና፣ ንመዓትና ክቑርሮ፣ ንመዓትና ካባና ክሰዶ፣ ዘመን ራህዋ፣ ዘመን ሰላም፣ ዘመን ጥዕና፣ ዘመን ፍቕሪ፣ ዘመን ምትሕልላይ፣ ዘመን ጽድቂ፣ ዘመን ወንጌል እግዚኣብሔር ከምጽኣልና፣ ናይ ጸልማት ዘመን ክውዳእ እግዚኣብሔር ብርሃኑ ከብርሃልና ኣብ ቅድሚ እግዚኣብሔር ክንቀርብ ኢና። ነህምያ ዝወሰዶ ቀዳማይ ስጉምቲ ምስ ሰማዕኩ፣ ከይበላዕኩ ከይሰተኹ እናበኸኹ ብጸሎት ኣብ ቅድሚ እግዚኣብሔር ቀሪበ ኢሉ። ድሕሪኡ ኸዓ ቪዥን ምስ ጸለየ ኸዓ ስጉምቲ ዝወስደሉ መገድታት እናዳለወ ይኸይዱ። ስለዚ ሎሚ ክንጽሊ እግዚኣብሔር እንታይ ክንገብር ከም ዝግባአና እውን ከርእየና፣ ኣበይና እንታይ ኢና ኮይንና፣ እዚ ጸሎት እዚ ምስ ጸለና እውን ብድሕሪኡ ክንገብሮ ዘለና ነገር እግዚኣብሔር ከርእየናን ክገልጸልናን ስጉምቲ ክንወስድ፣ ስጉምቲ ክንወስድ። እግዚኣብሔር ብሩኽ ኣምላኽ እዩ። ምሕረቱ ይውዳእን እዩ። እግዚኣብሔር ብጽድቂ ዝፈርድ ኣምላኽ እዩ። ንዝምለሱ ዝረድእ ኣምላኽ እዩ። እግዚኣብሔር ይመስገን። ኪዳኑ ኸዓ ኣይጠልምን እዩ። እግዚኣብሔር ኪዳኑ ጽኑዕ እዩ። ኣብዚ ቃል እዚ ናይ ነህምያ ክንርኢ ከለና፣ በጃኻ እግዚኣብሔር እቲ ንባርያኻ ሙሴ ከምዚ ኢልካ ዝኣዘዝካዮ ዘክር። እንተበደልኩምኒ ኣነ ኸዓ ናብ ኣሕዛብ ፋሕ ከብለኩም እየ። ናባይ እንተተመለስኩም ትእዛዘይ ከዓ እንተሓለኹም እንተገበርኩሞን ግና እቶም ተዘርውኹም ኣብ ወሰን ሰማይ እኳ እንተዝህሉ ካብኡ ክእክቦም እየ። ናብታ ስመይ ኣብኣ ክሓድር ዝሓረኽዋ ቦታ ድማ ከምጽኦም እየ ኢልካ ኢኻ። ቃል ዝኣተኻዮ ኣለካ እግዚኣብሔር። ንስኻ ኸ ቃልካ ኣይትልውጥን ኢኻ። ስለዚ ብቓልካ መጸካ ኣለኹ ኢልዎ ነህምያ ንእግዚኣብሔር። ስለዚ ንኣምላኽ ክንመጽእ ከለና ኣምላኽ ተስፋ ዝሃበና ቃል ብዙሕ እዩ ዘሎና። ኣብ ተስፋ ቃሉ ተወኪልና ኢና ንእግዚኣብሔር እንደልዮ። ኣብ ርእስና ተወኪልና ኣይኮንናን፣ ኣብ ጽድቅና ተወኪልና ኣይኮንናን፣ ኣብ ጽባቐ ቃላትና ተወኪልና ኣይኮንናን፣ ኣብ ጾምናን ኣብ ጸሎትናን ተወኪልና ኣይኮንናን። ኣብ ምሕረት ኣምላኽ ተወኪልና፣ ኣብ ቃሉ ተወኪልና፣ ናይ ኪዳን ኣምላኽ ምዃኑ ፈሊጥናሲ ከም ቃሉ ከም ዝኾነ፣ ከምቲ ዝበሎ ከም ዝገብር ኣሚንና ኢና እግዚኣብሔር ንደልዮ። ከም ቃሉ እዩ እግዚኣብሔር፣ ከምቲ ዝሃቦ ተስፋ እዩ እግዚኣብሔር። በቲ ተስፍኡ ኢና ክንመጾ። ክበጽሓኩም እየ፣ ክዝክረኩም እየ ዝበለና፣ ክምሕረኩም እየ ዝበለና ኣምላኽ ኢልካ ኢኻ። ቃልካ ኣይልወጥን እዩ። ንቓልካ ሒዝና ንመጸካ ኣለና ክንብሎ ኢና። እግዚኣብሔር ከዓ ክሰምዓና እዩ። ክብሪ ንኣምላኽ ይኹን። ክንጽሊ ኢና። ብስቡር ልቢ፣ ብቁጥቁጥ ልቢ ኣብ ቅድሚ እግዚኣብሔር ክንጽሊ ኢና። እግዚኣብሔር ከዓ ክሰምዓና እዩ። ሎም መዓልቲ እንጽልዮ ብዛዕባ እሱራት ወንጌል፣ ብዛዕባ ብዘይ ፍትሒ ኣብ እስር ቤት ዘለዉ እሱራት ክፈትሓልና እግዚኣብሔር ኢና ክንጽሊ። ኣብ መዝሙር ዳዊት 146 ዓንተወይ ኣንቢቡልና ሓውና ኣብርሃም ኣብ ጥቕሲ 7 እግዚኣብሔር ንጥቑዓት ፍትሒ ዘውፅኣሎም እግዚኣብሔር እዩ። ንጥሙያት እንጌራ ዝህቦም እግዚኣብሔር እዩ። እግዚኣብሔር ንእሱራት ይፈትሖም ኢሉና ኣሎ። እግዚኣብሔር ቃሉ ዘይልውጥ ኣምላኽ እዩ። ከምቲ ዝበሎ ንጥቑዓት ፍትሒ፣ ንጥሙያት እንጌራ፣ ንእሱራት ከዓ ምፍታሕ ክገብር ኣብ ቅድሚኡ ክንቀርብ ኢና። ኩላና ክንጽሊ ኢና። ኦ እግዚኣብሔር፣ ሓጢኣትናን ሓጢኣት ህዝብናን ንእመን ኣሎና ሓጢኣትናን ሓጢኣት ህዝብናን ንእመን ኣሎና ሓጢኣትናን ሓጢኣት ህዝብናን ንእመን ኣሎና ሓጢኣትናን ሓጢኣት ህዝብናን ንእመን ኣሎና። የሱስ፣ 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 የሱስ። ሓጢኣትናን ሓጢኣት ህዝብናን ንእመን ኣሎና ሓጢኣትናን ሓጢኣት ህዝብናን ንእመን ኣሎና ሓጢኣትናን ሓጢኣት ህዝብናን ንእመን ኣሎና ሓጢኣትናን ሓጢኣት ህዝብናን ንእመን ኣሎና። የሱስ፣ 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 የሱስ። ኦ እግዚኣብሔር፣ ሓጢኣትና ንእመን ኣሎና። ንሕናን ህዝብናን በደልቲ ኢና። እግዚኣብሔር፣ ኣይፈራህናካን። ብመገድና ኸድና ኢና። እግዚኣብሔር፣ ወእግዚኣብሔር፣ ኩሉ ካብ ላዕሊ ክሳዕ ታሕቲ፣ ዓበይትና ንኣሽቱና፣ እግዚኣብሔር ኣምላኽና፣ ኣይፈራህናካን። ልብና ትዕቢት መሊኡ። እግዚኣብሔር፣ ብመገድና ኸድና ኢና። ወኣምላኽ፣ ንቓልካ የኽበርናዮን፣ ንቓልካ ኣይተኣዘዝናዮን፣ ኣይፈራህናካን። ኣብ ቤትና እሙናት ኮይንና ኣይተረኸብናን። ኣብ ተቐመጥናዮ ዘበለ እሙናት ኮይንና ኣይተረኸብናን። ኣይተኣዘዝናካን እግዚኣብሔር፣ ፍርሃትካ ኣይሓደረናን። ወእግዚኣብሔር ኣምላኽና፣ እንሆ ፍዳ ኣበሳና ድማ ርኢና ኢና። እግዚኣብሔር፣ ዘይረኸበና ነገር እሞ እንታይ ኣሎ? ተገፊዕና፣ ተዓሚፅና፣ ተቐጥቂጥና፣ ጠሚና፣ ደኺና፣ ተሰዲድና። ወእግዚኣብሔር ኣምላኽና፣ ሕጂ ግና ንምለስ ኣሎና። ምሕረት ክትገብረልና ገጽካ ንደሊ ኣለና። ኩሉ እቲ ዝበጽሓና በጺሑና ዘሎ ኩሉ እግዚኣብሔር፣ ንስኻ ጻድቕ ኢኻ። ብሰሪ ኣበሳና ዝረኸበና፣ ብሰሪ ዘይምእዛዝና ዝረኸበና፣ ብሰሪ ሓጢኣት ዝረኸበና እምበር፣ ወእግዚኣብሔር ኣምላኽና፣ ካልእ ኣይኮነን። እዚኣ ኢልና እነመሳምሰላ ዋላ ሓንቲ ነጥቢ የብልናን። እግዚኣብሔር ኣምላኽና፣ ምኽንያት የብልናን። ብዘይካ በደልና ምኽንያት የብልናን። ንስኻ ንበዳሊ ከም ንጹህ ኣይትሪኦን ኢኻ። ወኣምላኽና፣ ኣኻ ኢና ዝበደልና፣ ኣብ ቅድሜኻ፣ ኣብ ቅድሚ ሰማይ በደል ገበርና። እግዚኣብሔር፣ ሓጢኣት ገበርና። ሓጢኣተይን ሓጢኣት ህዝበይን ይእመን ኣለኹ። እግዚኣብሔር፣ በደለይን በደል ህዝበይን ይእመን ኣለኹ። እግዚኣብሔር፣ እቲ ካብ መገድኻ ዝዘበልናዮ፣ ከምቲ ቃልካ ዘይከድናዮ፣ ብትዕቢት እተወጠርናዮ ክፍኣትና ብዙሕ እዩ። እግዚኣብሔር፣ ንእመን ኣሎና። ወእግዚኣብሔር ኣምላኽና፣ ብምሕረት ምጻና። ወእግዚኣብሔር ኣምላኽና፣ ብሳህልኻ ምጻና። ወእግዚኣብሔር፣ ብፍርዲ ኣይትምጻና፣ ብመቕጻዕቲ ትምጻና። ዝተቐጻዕናዮ ይኣኽለና። እግዚኣብሔር ኣምላኽና፣ ፍትሒ ተጸቢና ፍትሒ መጸን፣ ፈውሲ ተጸቢና ፈውሲ ኣይመጸን። ወእግዚኣብሔር፣ ሎሚ ግና ንጽሊ ኣለና፣ ብምሕረት ክትመጸና፣ ፈውስኻ ክትልእኸልና። ክትዝክረና እግዚኣብሔር ካብ ሰማይ ክትዝክረና፣ ብምሕረት ክትመጻና፣ ብሳህሊ ክትመጻና፣ ውርደትና ከተርሕቕ። መላገጽን መሰሓቕን ኮይንና ኢና እግዚኣብሔር። ኣብ ዝኸድናዮ ተዋሪድና ኢና እግዚኣብሔር። ሬሳና ዘይወደቐሉ ቦታ የለን። ሞይትና ተጨፍጪፍና ኢና። ኣብ ኩሉ ሃገራት ዝኣተናዮ ዝበጽሐና መከራ እግዚኣብሔር ቀሊል ኮይኑ ኣይረኤኻ፣ ዓቢ መከራ ይበጺሑና። በዛ ሰዓት እዚኣ እኳ እግዚኣብሔር መንእሰያትና ብመከራ ይሓልፉ ኣለዉ። ኣብ ኩሉ እግዚኣብሔር ዝኣተውዎ፣ ገሊኦም ኣብ እስሪ ቤት፣ ገሊኦም ኣብ በረኻ፣ ገሊኦም ኣብ ምድረ በዳ፣ ገሊኦም ኣራዊት ዝበልዖምዎ እግዚኣብሔር፣ ገሊኦም ብዓመፅቲ፣ ገሊኦም ብኻራ ዝተሓርዱ፣ ብኹርማጅ ዝተቐጽዑ፣ ብበትሪ ዝተጨፍጨፉ። ውርደትናን መከራናን ማእለያ የብሉን። እግዚኣብሔር ተዛሪብና ኣይንውድኦን። ኣንታ ምሕረተኛ ኣምላኽ፣ ስለ ወድኻ ስለ የሱስ ክርስቶስ ኢልካ ምሕረት ግበረልና። ዘክረና እግዚኣብሔር፣ ዘክረና። ዝተዋረድና ህዝቢ ኢና እግዚኣብሔር። ኣብ ሃገርና ሰላም ኣይረኸብናን። ኣብ ሃገርና ግፍዒ እዩ። ኣብ ሃገርና ጭንቀት እዩ እግዚኣብሔር፣ ፍትሒ የለን። ወእግዚኣብሔር ንጹሃት ኣብ ቤት ማእሰርቲ ተዳጒኖም ንነዊሕ ዓመታት ካብ ቤተሰቦም ተፈልዮም ብዘይገበርዎ እግዚኣብሔር ኣብ በደል ዘይተረኽቡ ኣምላኽ። ዓመፅ፣ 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 ዓመፅ ንብል ኣለና። እግዚኣብሔር ምሕረት ግበር። ዓመፅ ካብ ምድርና ርሕቐልና እግዚኣብሔር ኣምላኽና። ግፍዒ ካብ ምድርና ርሕቕ። ወእግዚኣብሔር ዘክረና፣ ዘክረና። ክሳዕ መዓስ ስቕ ክትብል ኢኻ? ወእግዚኣብሔር ስለ ስምካ ኢልካ ዘክረና። ስለ ጽድቅና ኣይኮነን፣ ስለ ምሕረትካን ስለ ስምካን ነቲ ዓቢ ስምካ እግዚኣብሔር ኣኽብሮ። ደንግጸልና። ወእግዚኣብሔር ቆልዑ ብዘይ ኣቦታት ዓብዮም፣ ኣቦ ይረኸቡን፣ ኣቦታቶም ብህይወት ከለዉ ዘኽታማት ኮይኖም። ወእግዚኣብሔር እዚ ኩሉ እዚ ካበይ እዩ ኣምላኽ? እዚ ኩሉ ጭንቀት ወሪዱና እዩ እግዚኣብሔር። ሕጂ ግና ክትዝክረና እግዚኣብሔር፣ ምሕረት ክትገብር ወእግዚኣብሔር፣ ንምድርና ክትጽግና፣ ጨዳዳ ወእግዚኣብሔር ነቓዓ ክትፍውስ፣ ብኽያት ህዝብና ክትርኢ ወእግዚኣብሔር፣ መስበርቲ ልቢ ህዝብና ክትርኢ፣ ንህዝብና ከተጸናንዖ እግዚኣብሔር፣ ብኽያቱ እግዚኣብሔር ክውዳእ፣ ዘመን ደበሳ ክኾነሉ ንህዝብና ክትድብሶ እግዚኣብሔር፣ ብምሕረት ናባኻ ክመጽእ፣ ገጹ ናባኻ ክደሊ እግዚኣብሔር፣ ብምሉእ ልቡ ናባኻ ክምለስ፣ ካብ ጻት ንጻት፣ ካብ ጫፍ ናብ ጫፍ፣ ካብ ሰሜን ናብ ደቡብ፣ ካብ ምብራቕ ናብ ምዕራብ፣ ኣብ እተዘርዎ ዘበለ ኩሉ ኢዱ ናባኻ ከልዕል፣ ገጽካ ክደሊ፣ ምሕረትካ ክደሊ፣ ብመንፈስካ ክትድግፎ፣ ህዝብኻ ክምለስ ብስም ኢየሱስ ክርስቶስ ንጽሊ ኣሎና እግዚኣብሔር። ኣንታ ኣምላኽና፣ ክሳዕ ክንድዚ ዶ እስኻ ትጭክን ኢኻ? ኣምላኽ ርሕሩሕ እዩ። ኣምላኽ ንኹራ ደንጓይ እዩ፣ በዓል ሳህሊ እዩ ተባሂሉ ተጻሒፉ ዶ የለን? እግዚኣብሔር ንኹራ ደንጓይ እዩ፣ ብእከይ ከኣ ተጠዓሲ እዩ ተባሂሉ ተጻሒፉ ዘየለን? ወእግዚኣብሔር ተጠዓስ። ንነነዌ ዝዘከርካ ኣምላኽ ዘክረና። ንእስራኤል ዝዘከርካ ኣምላኽ ዘክረና። ኣምላኽ ኣብርሃም፣ ኣምላኽ ይስሐቅ፣ ኣምላኽ ያዕቆብ፣ ኣምላኽ ኣቦታትና፣ ኣምላኽ እስራኤል፣ ኣምላኽ ዳንኤል፣ ኣምላኽ ኤልያስ፣ ኣንታ ብሩኽ ኣምላኽ፣ ብምሕረት ሃብታም ዝኾንካ ኣምላኽ ዘክረና። ድምፂ ኤልያስ ዝሰማዕካ፣ ድምፂ ዳንኤል ዝሰማዕካ እግዚኣብሔር፣ ድምፂ ጳውሎስ፣ ጴጥሮስ ዝሰማዕካ እግዚኣብሔር፣ ጸሎት ናይ ዋላ ሓደ ኣይትንዕቅን ኢኻ። ጸሎት ኣይትንዕቅን ኢኻ። ንዝደልዩኻ ትርከብ ኢኻ። ኣነ ድለዩኒ ክትረኽቡኒ ኢኹም ዝበልካ ኣምላኽ ኢኻ። ሎሚ ብልብና ንደልየካ ኣለና፣ ብውሽጥና ንደልየካ ኣለና። እግዚኣብሔር ተረኸብ፣ ንህዝብኻ ተረኸበሉ። ጎይታ ንደልየካ ኣለና። እሱራትና ይፈትሑ፣ እሱራት ይፈትሑ፣ እሱራት ይፈትሑ። ኣብ እስር ቤት ዝኸረሙ፣ ዝሓገዩ፣ ብዙሕ ዝኸረሙ፣ ወእግዚኣብሔር ኣብኡ ዝቐነዩ፣ ወእግዚኣብሔር ነዊሕ ዓመት፣ ወእግዚኣብሔር ኣብኡ ተዳጎኑ፣ ወኣምላኽ ብዘይ ፍትሒ፣ ፍትሒ ይውፅኣሎም። እሱራትና ፍታሕ እግዚኣብሔር፣ እሱራት ይፈትሑ። ካብ ሰማይ ካብ ላዕሊ ተኣምራት ግበር እግዚኣብሔር፣ ተኣምራት ግበር። ኣደንቆ ንህዝብኻ፣ ኢድና ብኣፍና ክሳዕ ነንብር። ከም ሓለምቲ ክትገብረና ትኽእል ኢኻ። ከም ሓለምቲ ግበረና፣ ናብ ራህዋ ኣምጻና እግዚኣብሔር። ለውጦ ኩነታት። ንህዝቢ እስራኤል ድሕሪ 70 ዓመት ካብ ባቢሎን ዘኪርካ ከተውፅኦ ከለኻ፣ ብኣዋጅ ወእግዚኣብሔር ሓራ ከተውፅኦ ከለኻ፣ ከም ሓለምቲ ጌርካዮም። ወኣምላኽ ንኣና ድማ ከም ሓለምቲ ግበረና። ተኣምራት ግበር። ሰማያት ይከፈት። ንስኻ ለተቐቢልካ ውረድ። ወኣምላኽ ሓይልኻ ርኢ። ስለ ስምካ ኢልካ ተኣምራትካ ርኢ። ወእግዚኣብሔር ኣብ ቅድሜኻ ዝቐውም መን እዩ? ገበርቲ እከይ ኣብ ቅድሜኻ ኣይቆሙን እዮም። ኣኽራን እኳ ኣብ ቅድሜኻ ጠጠው ኣይብልን እዩ። ብርቱዕ ዝበሃል ንኣኻ ዝብርትዓካ የለን፣ ዓብ ዝበሃል ንዓኻ ዝዓብየካ የለን። ኩሉ ኣብ ቅድሜኻ ቀሊል እዩ። ኩነታትና ኣብ ቅድሜኻ ቀሊል እዩ። ንዓና እንተኸበደና ንኣኻ ኣይከብደካን እዩ። ክትቅይሮ ትኽእል ኢኻ። መርሖ ዳዊት ዘሎካ ወዲ ኣምላኽ የሱስ ክርስቶስ፣ ኣልፋን ኦሜጋን ዝኾንካ ወዲ ኣምላኽ የሱስ ክርስቶስ፣ ከተፍ በል፣ ርዳእ፣ ሽግርና ፍታሕ። ወኣምላኽ ኩሉ ክብሪ ንኣኻ ንበካ። እግዚኣብሔር ይቕረ በለልና። ጎይታ፣ ኣብቲ ናይ መወዳእታ በጺሕና ኢና። ብዘይቀል ዓለም እግዚኣብሔር ነዊሕ ግዜ ተጸቢና። ትጽቢት ንልቢ የማእምኖ እዩ። ወእግዚኣብሔር ሕጂ ግና ርድኣና፣ ርድኣና። ብልብና ተመሪርና፣ ብውሽጥና ተሰሚዕና፣ እግዚኣብሔር ኣምላኽና ረድኤት ደሊና ኣብ ቅድሜኻ መጺእና ኣለና። ስቕ ኣይትበል። ኣንታ ኣምላኽ ስቕ ኣይትበል። ንስኻ እንተዘይረዲእካና ጠፋእና እግዚኣብሔር። ንስኻ እንተዘየድሒንካና እግዚኣብሔር ከም ምናምን ክንከውን ኢና። ስዒብናካ እንዲና ኣንታ ኣምላኽ፣ ንስምካ ኣሚንናዮ ዘይኮናን። ዓብዪ ኢኻ ኢልና ኣዊጅና፣ ከኣሊ ኢኻ ኢልና ነጊርና እግዚኣብሔር። ሎሚ እግዚኣብሔር ኣበሎ ኣምላኾም ኣይተብለና፣ ኣምላኽና ኣለኻ። ትዓዪ ኢኻ፣ ትሰርሕ ኢኻ፣ ህያው ኢኻ፣ ነገራት ትልውጥ ኢኻ። ንኣምነካ ኣለና እግዚኣብሔር። ኣንታ ናይ ህይወትና ኣምላኽ፣ ኣምላኽ ነፍስና፣ ነፍስና ተፍቅረካ እግዚኣብሔር ንኣና ኢኻ። ጎይታ ንደልየካ ኣሎና። እዚ ጸሎት እዚ ከንቱ ኣይሕለፍ እግዚኣብሔር፣ እዚ ህዝብኻ ዝምህለሎ ዘሎ ምህለላ ከንቱ ኣይሕለፍ። ብሕቡእ ዝጽልዮ ዘሎ ኣዴታትን ኣቦታትን ንኣሽቱን መንእሰያትን ኣብ ቅድሜኻ ዝቐርብዎ ዘለዉ፣ ለይትን መዓልትን ኣብ ቅድሜኻ ዝጽልይዎ ዘለዉ ጸሎት ንኸንቱ ኣይሕለፍ። ወእግዚኣብሔር ጸሎት ስማዕ። እቲ ጽዋእ ይምላእ፣ ይምላእ እቲ ጽዋእ እግዚኣብሔር። ንምፍዳይ ሕነ ህዝብኻ፣ ንምፍዳይ እቶም ውፅዓት ተለዓል እግዚኣብሔር፣ ስለ ህዝብኻ ውፃእ። ውግእ ህዝብኻ ተዋጋእ እግዚኣብሔር ጎይታ ሰራዊት ኣቦ። ንመጨነቕትና ጨንቆም፣ ነቶም ዝዋግኡና ንስኻ ተዋግኣዮም፣ ነቶም ከውድቑና ዝጽዕሩ ንስኻ ውድቆም። ኣጋንንቲ ይበተኑ፣ ሰይጣን ሓሳቡ ይዕኖ። ብስም ኢየሱስ ክርስቶስ ወእግዚኣብሔር ብጽድቂ ኣብ ምድርና ግዛእ። ምድርና ንኣኻ ንበካ ኣሎና፣ ህዝብና ንኣኻ ንበካ ኣሎና፣ ህይወትና ኩሉ ንኣኻ ንበካ ኣሎና እግዚኣብሔር። ንምድርና ኣምላኻ ንስኻ ኢኻ። ተጠቕሊላ ንኣኻ ትኾን እግዚኣብሔር። ኣጋንንቲ ኣይግዝእዋ፣ ጠንቆልቲ ኣይግዝእዋ፣ ወእግዚኣብሔር ገበርቲ እከይ ኣይግዝእዋ። ንስኻ ግና ኣምላኽ ኣብ ምድርና ንጉስ ኢኻ። ንጉስ ኮይንካ ኣብ ምድርና እግዚኣብሔር ክብርኻ ክትገልጽ፣ ወእግዚኣብሔር ኣምላኽና ኢድካ ክትዘርግሕ ኣብ ምድርና ብስም ኢየሱስ ክርስቶስ ንጽሊ ኣሎና። ብጽድቂ ፍረድ፣ ብጽድቂ ፍረድ እግዚኣብሔር። ፍትሒ ኣብ ምድርና ግበር እግዚኣብሔር። ርድኣና እግዚኣብሔር፣ ርድኣና፣ ርድኣና እግዚኣብሔር። ወኣምላኽ ንኣኻ ንደሊ ኣለና። ከምቲ ቃልካ ተጻሒፉ ዘሎ እግዚኣብሔር፣ ንምድሪ ክብርኻ ክትመልኣ ዝኣተኻዮ ቃልካ እግዚኣብሔር፣ ንኤርትራ ክብርኻ ምልኣያ። ኤርትራ እዳዋ ናባኻ ተልዕል። ኤርትራዊ እግዚኣብሔር ጎይታ ሰራዊት ናይ ወንጌል ደሴት ትኹን። ኤርትራ እግዚኣብሔር ናይ ሰላም ደሴት ትኹን። ኤርትራ እግዚኣብሔር ናይ ፍቕሪ ደሴት ትኹን። ኤርትራ እግዚኣብሔር ናይ ወንጌል ደሴት ትኹን። ኤርትራ እግዚኣብሔር ኣብ ከረን ዘላ ከተማ ዘይትረአ ብርሃን ኣብ ላዕሊ ኣብ ከረን ክወፅእ ብስም ኢየሱስ ክርስቶስ ንጽሊ ኣሎና። ኣብ ኤርትራ ብርሃን ንጽሊ ኣሎና። ብርሃን ይኹን። ኣብ ኤርትራ ብርሃን ይኹን። ኣብ ኤርትራ ፍትሒ ይኹን። ኣብ ኤርትራ እግዚኣብሔር ኢድካ ይዘርጋሕ፣ ተኣምራት ይኹን። ዘይተጸበናዮ ግብሪ እግዚኣብሔር ግበር። ምድሪ ናትካ እያ፣ ኤርትራ ናትካ እያ፣ ህዝብና ናትካ እዩ። እግዚኣብሔር ንኣኻ ንበካ ኣሎና። ወኣምላኽና ኩሉ ክብሪ ንኣኻ ንበካ። ጎይታናን ኣምላኽናን ተመስገን፣ ተመስገን እግዚኣብሔር፣ ተመስገን። Thank you, Jesus. Thank you, Lord. ክንዝምር ኢና። ዮርስ ንዒ ሓቢርና ሲሳይ እውን ንዓ ንቕድሚት ንጽሊ ኢና። ገና ቁሩብ ደቓይቕ ኣለና። ሓጢኣትናን ሓጢኣት ህዝብናን ንእመን ኣሎና ኢልና ንጽሊ ኢና። ክብሪ ንኣምላኽ ይኹን። እግዚኣብሔር ክረዳእና እዩ። ናይ ኪዳን ኣምላኽ ክረዳእና እዩ። ኣምላኽ ምሳና እዩ። ሓጢኣትናን ሓጢኣት ህዝብናን ንእመን ኣሎና። ሓጢኣት ቤት ኣቦናን ንእመን ኣሎና። ሓጢኣትናን ሓጢኣት ህዝብናን። ኢየሱስ፣ ኢየሱስ። ኦ ጎይታ፣ ኃጢአትን ይቅር የሚል፣ አመፃን የሚያሳልፍ፣ ከጥፋት ሊያድናቸው በሕዝቡ ላይ የሚስፍ፣ ይገባኛል የሚል ማን ነው? ሕዝቡ የእግዚአብሔር ነው። ይገባኛል የሚል ማን ነው? ሕዝቡ የእግዚአብሔር። በአሕዛብ ተፈርተሃል፣ በሕዝብ ተከብረሃል። የአሳዳጆችን ፈረስ ከባሕር አስጥመሃል። አርነቱን በባርነት ሊተካ የሚከጅለው፣ ይገባኛል የሚል ማን ነው? ሕዝቡ የእግዚአብሔር። ይገባኛል የሚል ማን ነው? ሕዝቡ የእግዚአብሔር። ኃጢአትን ይቅር የሚል፣ አመፃን የሚያሳልፍ፣ ከጥፋት ሊያድናቸው በሕዝቡ ላይ የሚስፍ፣ ይገባኛል የሚል ማን ነው? ሕዝቡ የእግዚአብሔር። ይገባኛል የሚል ማን ነው? ሕዝቡ የእግዚአብሔር። በአሕዛብ ተፈርተሃል፣ በሕዝብ ተከብረሃል። የአሳዳጆችን ፈረስ ከባሕር አስጥመሃል። አርነቱን በባርነት ሊተካ የሚከጅለው፣ ይገባኛል የሚል ማን ነው? ሕዝቡ የእግዚአብሔር። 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 ኦ ጎይታ፣ ኣብ ሰማይን ኣብ ምድርን በዓል ምሉእ ስልጣን ኢኻ። መከራና ሓዘንና ዝወረደና መዓት ኩሉ ኣብ ቅድሜኻ እዩ። እቲ ዝኾነ ዘበለ ኩሉ ኣብ ቅድሜኻ ዝተቐድዐ እዩ። ኦ ጎይታ፣ እንሆ ብዛ ምሸት ኣብ ቅድሜኻ ኣለና። ዓቕምና ንስኻ ኢኻ። ተስፋና ንስኻ ኢኻ። ቅዱስ እግዚኣብሔር፣ ኣብ ቅድሜኻ ነቕምጦ ሓደ ነገር የብልና። ንስኻ ሕያው ኣምላኽ፣ ሓዘንና ረኣይ፣ ስብራትና ጠምት፣ ዝኾንናዮ ኩሉ ረኣይ። ጻድቕ ፈራዲ ዝኾንካ ኣምላኽ፣ ብምሕረትካ ብዛህልኻ ንህዝብና ቅዱስ እግዚኣብሔር ጠምቶ። ኦ ጎይታ ሰራዊት፣ ኦ ቅዱስ እግዚኣብሔር፣ ብኣኻ ንእመን፣ ብኣኻ ንውከል። ኣብ ቅድሜኻ ኣለና። ገጽካ ኣብርሃልና፣ ጸልማትና ቀንጥጠልና፣ ሓዘንና ኩሉ ቀንጥጠልና። ኦ እግዚኣብሔር፣ ምጽንናዕ ንህዝብና ግበር፣ ምጽንናዕ ንምድርና ግበር። ኦ ቅዱስ እግዚኣብሔር፣ ቁስልና ኣይተፈወሰን፣ ስብራትና ኣይተጸገነን። እግዚኣብሔር፣ ምሕረትካ ይፍሰሰልና፣ ምሕረትካ ይውረደልና። ኦ ጎይታ ሰራዊት፣ ገጽካ መልሰልና። ተስፋና ንስኻ ኢኻ። ተስፋና ንስኻ ጥራይ ኢኻ። ካባኻ ኢና ንጽበይ። የዒንትና ናባኻ እዩ። ጉስቁልናና ኩሉ ቅዱስ እግዚኣብሔር ለዊጥካ ሰናይ ዘመን ኣምጽኣልና። ናይ ራህዋ ዘመን ኣምጽኣልና። ናይ ቅሳነት ዘመን ኣምጽኣልና። ናይ ሓጎስ ዘመን ኣምጽኣልና። ኣሜን። ትኽእል ኢኻ እግዚኣብሔር። ኣሜን። ከኣሊ ኣምላኽ ኢኻ። ንህዝብኻ ንእስራኤል ድሕሪ 400 ዓመት ሓሲብካዮ። ካብ ባቢሎን ድሕሪ 70 ዓመት ተውጺኻዮ። ትኽእል ኢኻ ቅዱስ እግዚኣብሔር። ከኣሊ ኣምላኽ ኢኻ። እቲ ዝወረደና ኩሉ ከም ቀሊል ኣይትርኣዮ። ኣብ ቅድሜኻ ቅዱስ እግዚኣብሔር ከም ቀሊል ኣይኩን። እግዚኣብሔር ሕጂ እውን ኣብ ቅድሜኻ ኣለና። ምሕረትካ ሳህልኻ ይፍሰሰልና። እግዚኣብሔር ኣምላኽ ተስፋና ካባኻ እዩ። ተስፋ ንገብሮ ኩሉ ካባኻ እዩ። ስለ ዝሰማዕኻና፣ ስለ እትርእየና ነመስግነካ ኢና። ተመስገን። ኣምላኽና ኢኻ፣ ንጉስና ኢኻ። ንዓኻ ኢና ንምልኽ፣ ንዓኻ ኢና ንሰግድ፣ ንዓኻ ኢና ክብሪ ንህብ። ኩሉ ትኽእል፣ ንኹሉ መፍትሒ ዘለካ ንስኻ ጥራይ ኢኻ። ቅዱስ እግዚኣብሔር፣ ስለ ዝሰማዕኻና ተመስገን። ክብርን ምስጋናን ብዛ ምሸት እዚኣ ንዓኻ ትኹን። ኣሜን። የሱስ። ውዳሴ ንዓኻ ይኹን። እቲ ክቡር ወድኻ ብኢየሱስ ክርስቶስ ስም። ኣሜን። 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 እንደገና ሓጺር ጸሎት ክንጽሊ ኢና። ብዛዕባ እዚ ዘለናዮ ምድርን ብዛዕባ ደቅናን ሓጺር ጸሎት ክጽሊ እየ። ብኡ ኸኣ ክንውዲ ኢና። እግዚኣብሔር ኣምላኽና፣ ሕጂ ድማ ምእንቲ ሃገርና ክንጽሊ ከም ዝጸናሕና፣ ምእንቲ እዛ ዘለናያ ሃገር ኣሜሪካ እውን ንጽሊ ኣለና። እግዚኣብሔር ጎይታ ሰራዊት፣ ካብ ላዕሊ ጀሚርካ፣ ካብ ሰለስቲኡ ናይ ምምሕዳር ክፍሊ ጀሚርካ፣ ወእግዚኣብሔር ኣምላኽ፣ ሎሚ ሓቂ ኣበይ ከም ዘላ ንምርካባ ዘጸግም ድንግርግር ዝበለ ዘመን በጺሕና ኣሎና እሞ፣ ወኣምላኽ፣ ነዛ ሃገር እዚኣ ብሓቅኻ ብጽሓያ፣ ብሳህልኻ ብጽሓያ። ወእግዚኣብሔር፣ እዚ ኮይኑ ዘሎ ኩሉ ትሪኦ ኣለኻ፣ ኣባኻ ቅሉዕ እዩ፣ ጋህ ዝበለ እዩ፣ ዝተሰወረ የለን። እዚ ናይ ሕማም ናይ ኮቪድ-19፣ ወእግዚኣብሔር ኣምላኽ፣ ንሰባት ለቒቑሉ ዘሎ ፍርሒ፣ ኣብ ልቢ ሰባት ዝኣተወ ፍርሂ፣ ኣብ ኣእምሮ ዝተፈጥረ ጭንቀት ማእለያ የብሉን። ስራሕ ብምስኣን፣ ዝተፈላለየ ነገር ዝኸውን ዘሎ፣ እግዚኣብሔር፣ እዚ ናይ ጸልማት ዘመን ካብዛ ምድሪ እዚኣ፣ ካብ ሃገር ኣሜሪካ እውን ክቕንጠጥ ንጽሊ ኣለና። ወእግዚኣብሔር፣ ዝተጨነቑ ብዙሓት እዮም። ወእግዚኣብሔር፣ ዓለም ብምልእታ ቁልሕ ኢልና እንተረኣናያ፣ ወእግዚኣብሔር፣ ኣዝያ እትጽልኣካ፣ እተፍርሃካ ዓለም ኮይና ንሪኣ ኣለና። እዚ ኩሉ ካብ ሰሪ ሓጢኣት እዩ። እግዚኣብሔር ኣምላኽና፣ ነዛ ምድሪ እዚኣ ክትበጽሓ ዘመን ምንቕቓሕ፣ ዘመን ምምላስ፣ ዘመን ወእግዚኣብሔር፣ ዘመን ወንጌል፣ ናይ ብርሃን ዘመን፣ ዘመን ፍቕሪ፣ ዘመን ወኣምላኽና ወዲ ኣምላኽ የሱስ ክርስቶስ ከቢርካ ትረኣየሉ፣ ትነግሰሉ እግዚኣብሔር፣ ዘመን ጸሎት፣ ዘመን ምህለላ፣ ወእግዚኣብሔር፣ ዘመን ትሕትና ክኸውን ኣብዛ ምድሪ እዚኣ እግዚኣብሔር ለውጢ ክመጽእ ንጽሊ ኣለና። እግዚኣብሔር ጎይታ ሰራዊት፣ ወዲ ኣምላኽ የሱስ ክርስቶስ፣ ካብዛ ምድሪ እዚኣ እውን ተደፊእካ፣ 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 ካብ ቤት ትምህርቲ ኣውፂኦምኻ፣ ካብ ፖለቲካ ኣውፂኦምኻ፣ ካብ ኩሉ ስምካ ደምሲሶሞ፣ ከምቲ ቀደም ኣይኮኑን ዘለዉ። ብምኽንያቱ ድማ ወእግዚኣብሔር ኮይኑ ዘለዉ ኩሉ ንሪኦ ኣለና። ሎሚ ግና ብምሕረት ጠምታ፣ የሱስ ወዲ ኣምላኽ፣ ኣብ ኣሜሪካ ተመለስ፣ ኣብቲ ናይ ፖለቲካ ጽፍሒ ተመለስ፣ ኣብ ኩሉ ቤት ተመለስ፣ ኣብ ቤት ትምህርቲ ኩሉ ወዲ ኣምላኽ የሱስ ክርስቶስ ስምካ እንደገና ይጸዋዕ፣ ስምካ ይግነን። እዛ ምድሪ እዚኣ ኸዓ ተመሊሳ እግዚኣብሔር ንኣኻ ትድለ። ዘመን ብርሃን፣ ዘመን ምድሓን፣ ዘመን ጸሎት፣ ዘመን ምህለላ፣ ዘመን ሰላም ወእግዚኣብሔር፣ ዘመን ፕሮስፔሪቲ ወእግዚኣብሔር ጎይታ ሰራዊት፣ ጽድቂ፣ ፍትሒ ወእግዚኣብሔር ጎይታ ሰራዊት ኣብዛ ምድሪ እዚኣ መሊሱ ክገንን ብስም ኢየሱስ ክርስቶስ ንጽሊ ኣሎና። ወእግዚኣብሔር ነፍሲ ወከፍ ቤተሰብ ኣብ ቤቱ ተዓጽዩ ዘሎ እንታይ ክኸውን እየ ጽባሕ ኢሉ ዝጭነቕ ዘሎ እግዚኣብሔር ብጽሓዮ። እግዚኣብሔር ናይ ኩሉ ሕቶ መልሲ ኢኻ እሞ እግዚኣብሔር መልሲ ኹን። ብርሃን ኮይንካ ኣብ ነፍሲ ወከፍ ቤተሰብ ተረኸብ። ንነፍሲ ወከፍ ሰብ ሓዳር እግዚኣብሔር ዘጋጥሞም ዘሎ ኩሉ ዕንቅፋት ንስኻ ወግድ። እግዚኣብሔር ጎይታ ሰራዊት ስስዐ ርእስኻ ምፍታው ዘበለ ወእግዚኣብሔር ክውገድ፣ ትሕትና እግዚኣብሔር ኣብ ልቢ ሰብ ክፍጠር ብስም ኢየሱስ ክርስቶስ እጽሊ ኣለኹ። ሓወይ ካባይ ይበልጽ ዝብል፣ ንሓወይ ጽቡቕ ይርከቦ ዝብል፣ ንዓይ ዝብል መንፈስ ክውቃዕ ብስም ኢየሱስ ክርስቶስ። ኣብዛ ምድሪ እዚኣ ኣብ ብዘላ ዓለም እግዚኣብሔር ክብርኻ ክገንን፣ ሪቫይቫል ክመጽእ፣ መንፈስ ቅዱስ ብሓይሊ ክትሰርሕ ብስም ኢየሱስ ክርስቶስ። ዳሕረዋይ ዝናም ክዘንበልና፣ ደመና ክብርኻ ክመጸና፣ ንምድሪ ዝቕይር ደመና ክብሪ መንፈስ ቅዱስ ብሓይሊ ኣብዛ ምድሪ እዚኣ ክትዓዪ ብስም ኢየሱስ ክርስቶስ ንጽሊ ኣሎና። እግዚኣብሔር ፍሉይ ነገር ይኹን። ወእግዚኣብሔር ነቲ ዝመጽእ ወለዶ ይጨንቀና ኣሎ። ኣበይና ክንገድፎም? ከመይ እዩ ክኸውን? ኣንታ እግዚኣብሔር ዘመን ቀይር። ንደቅና ጽቡቕ ይኹነሎም። ንደቅና እግዚኣብሔር ጎይታ ሰራዊት ኣቦ እቲ ኣትሞስፌር ኩሉ ለውጦ። All environment, Lord, ለውጢ ይምጻእ፣ ለውጢ ይምጻእ። ንፋስካ ይንፈስ እግዚኣብሔር፣ ናይ ሰላም ንፋስ፣ ናይ ፍትሒ ንፋስ። ወእግዚኣብሔር ጎይታ ሰራዊት ኣቦ ናትካ ንፋስ፣ ናይ ክብርኻ ንፋስ ወእግዚኣብሔር ይንፈስ። ኩነታት ዝቕይር፣ ሕማም ዝጸርግ፣ ፌራ ዝጸርግ መንፈስካ ወእግዚኣብሔር ጭንቀት ዝጸርግ መንፈስካ ይንፈስ ኣብዛ ምድሪ። ለውጢ ይምጻእ እግዚኣብሔር። ዘመን ቀይረልና፣ ኣብ ንቡር ምለሰና እግዚኣብሔር። ጎይታ ክብሪ፣ ኩሉ ክብሪ ንኣኻ ንበካ። ነቶም ገጽካ ዝደልዩ፣ ነቶም ጽበዩኻን ዝልመኑኻን ናባኻ ዝመጹን ብኸምኡ ኣይትሰደሙን ኢኻ። ትሰምዕ ኣምላኽ ኢኻ፣ ምላሽ ትህብ ኣምላኽ ኢኻ። ኤልያስ ስምዓኒ ኢሉ ምስ ጸለየ ካብ ሰማይ ሓዊ ልኢኽካ፣ ከም ቅጽበት መሊስካ። ንዳንኤል ሰሚዕካ መሊስካ፣ ንጳውሎስ ሰሚዕካ መሊስካ። ትማሊ ሰሚዕካና ክትምልስ ርኢናካ ኢና፣ ኣይተለወጥካን ወዲ ኣምላኽ። ሕጂ ድማ ጸሎትና ሰሚዕካ እግዚኣብሔር ለውጢ ክትገብር፣ ናይ ጸሎትና መልሲ ክትህብ። ወእግዚኣብሔር ለይቲ ብኽያት ይሓድር፣ ወጋሕታ ኸዓ እልልታ ይመጽእ ተባሂሉ ኣሎ እሞ፣ ዘመን ብኽያት፣ ዘመን ጸሎት፣ ዘመን ምህለላ ተወዲኡ፣ ዘመን ሓጎስ፣ ዘመን ኣምልኾ፣ ዘመን ዝላ፣ ዘመን በረኸት፣ ዘመን ምስጋና፣ ዘመን ወእግዚኣብሔር ክብሪ ክኾነልና ብስም ኢየሱስ ክርስቶስ ንጽሊ ኣሎና። ዘመን ምትሕቑቓፍ፣ ዘመን ምርኻብ፣ እግዚኣብሔር ኣምላኽና ፋሕ ዝበለ ዝእከበሉ፣ ዝጠፍአ ዝርከበሉ፣ እግዚኣብሔር ኣምላኽ ለውጢ ክትገብር ብስም ኢየሱስ ክርስቶስ ንጽሊ ኣሎና። ኩሉ ክብሪ ንኣኻ ንበካ፣ ጸሎትና ስለ ዝሰማዕካ ተመስገን። ምስጋና ንኣኻ፣ ክብሪ ንኣኻ፣ ዕቤት ንኣኻ፣ ስግደት ንዓኻ፣ ኣምልኾ ንዓኻ፣ ኩሉ ተጠቕሊሉ ንኣኻ ይኹን። ኩሉ ብርኪ ይስገደልካ። ኩሉ ልሳን እግዚኣብሔር ኣምላኽ ምዃንካ ይተኣመን። ኩሉ ክብሪ ንበካ ኣለና እግዚኣብሔር። ጸሎትና ስለ ዝሰማዕካ ተመስገን። ብሽም የሱስ ኣሜን፣ ኣሜን፣ ኣሜን። ክብሪ ንኣምላኽ ይኹን። እግዚኣብሔር ጸሎትና ሰሚዑ ከም ዝምልስ ንኣምኖ ኢና። እግዚኣብሔር ነቲ ብሕቡእ ዝለመናዮ ብጋህዲ እናረኣየና ክኸይድ እዩ። ክብሪ ንኣምላኽ ይኹን። ናይ ጸሎት ግዜና ክሳዕ ሰንበት ክቕጽል እዩ። ብናይ ቴሌፎን መስመር እናተራኸብና ክንጽሊ ኢና።